عزو السلام تنبصحكم زخوركم تعزبتي كما يتوعله نلومي إسرات كمتي كاترس تدلو زينا ومسنا روحنا لكم قريبنا لنا نمكت لكم بخبرز قدم إرمياس قبرلو عليه بقدام النت أرستاتو بريزيدنت إسياس نمغتل مينيستر قدات وطا فدريشن روسيا تقبلوا الزراريبو مينيستر حرشاه أب ندفي أواج زري زتي عودة مصنعات وديبو أب زوادو نوفري كتابة النفيان روبيلا مدلواتي قبرالو ديمقراطية ريبوبليك كونغو أمهنات بروجيكت ما يوزع زتا كوراني 14 بليون دولار سمع كتيما أب هندي بحدا قبابور مدريك بوحد سوسا سبات ميتوم مثل الساعة متاستناغوية بايتوم برج أفغانستان لوم تجميرو أب زرزراتو بريزيدنت إسياس أفورقي نمختل مينيستر قدات وصاي فدريشن روسيان فلوي لأوف بريزيدنت بوتين أبزبا مأكلاي مبراغن ميخائيل بونغادوف تمالي 19 تقمتي أب ساعات الدحر قطري أب هنسا هاجر تقبلوا أزراريبو أب تركب بريزيدنت إسياس زمدنا إرتران روسيان أب كل عودتات بزقبر متحجاز نمحيالو بوغن إرترا زلو قربنات الراقيتو بريزيدنت إسياس أسعبو روسيا نزيه أب زوبا كارن أفريقيا متيو زلو معوالتا السلامن متحوارن تغنزيبا قطباوي ترأى أبزي زوبا نمعزاز كتسرح تطويعو مختل مينيستر قدات وصاي فدريشن روسيا ميخائيل بوغنادوف بوغنو هاجرو نتي إرتران كالوت هاجرات كارن أفريقيان زوسدو تبع ناي سلام وسانن لمنو أبروه زبطاتن زغير سقومتاتن كم ترنقون كم تدقفون بمقلاص مس هاجرات كارن أفريقيا بحفشة مس إرترا دما بفلاي نقداون وفراون زمدنا نمعباي دلوت كم زلا الرقاقيتو أبتركب بوغن إرترا مينيستر قدات وصاي أتو عثمان صالح أمهاري بريزيدنت أتو يمان قبراب دايركتر أبيت صحفة بريزيدنت أتو أمين حسن بوغن فدريشن روسيان دبا أمباسادر نايت هاجر أب إرترا مينيستر عزيم يارخ مدوف أب مينيستر قدات وصاي مغتل دايركتر كفل أفريقيا أولغ أوزروفن كالوتن ترخيبهم نيرو مينيستر حرشا مروصن بقوعن زري أكلن أحملتين نممعبال حيال نتفتاتي سلاسلالو بزي مسترت زرئن زرأتن بقبو نمقوصار أب زحقز ندفي أواج زرئي زتكورا عودة مصنعاتي أبس مرا وديبو وكيل إرنا بينيام فسحاتيون زدالوه تبصاب بيتروس منغس كأوربويو مينيستر حرشا أب ندفع أواج زرئي زتي عودة مصنعاتي بعسر شمونتان عسر شعاتن تقمتي أبس مرا كايدو زي أب كلتشحين كلتن زوصي بوليسي حرشا مسرت غيرون نزته زقربه ندفع أواج زرئي بمكر زامبياو دكتور فرانشيسكو ميتيز تمرح غينو كاب كلن ممحدارات زواتاتن أكالات منغستن ستوكولو كيلاتات زرئن زراتن تساتيفمو أب مينيستر حرشا وانا دايركتر كفلي أغلقلوت حقاقاتن كوتطرن أتو تخلاب مسجنا أبز سمعو قال مؤكد أتوت حرشا أب مرط زرئن فريام مريتن كم زمركوس هلاو أواج زرئ دما أبز مدايزي مسرتاو مخانو بمتكاس زرئن زراتن بقبو نمكوتطار حقن حقاو دقفن كله كم زقبا أسميرلون أب كلتشين حمشتن ندف حق تراليو حتير قامون تجيرلو من بارو زحبرة أتو تغلاب هاقراو تكال مرمر حرشا حالحالة مروصن بقوعن زرئي أكالن أحملتن ممعبال أب كتصال سراح كم زركب كموتي تغا سرناين سقامن زركبهم 4 مرصات أزرقتي كم زمعبلون بجوجلن استودوا بحرصة تعديلهم أب من بزح كم زركبون بمقلات زترابع فرا كم ترخوا ما نتصيرون تساتفتي أب جوجلتات مقاقيلهم أبتي إسرع عن قطات زتقلل ندفع أواج زرئي عميق زتن كت عند حرمكيات كما حيشوا أبزبولهم عن قطات حساباتن ريتوتات نفسيسهم أموداتا دما بمسرت ريتوتاتن حساباتن تساتفتي اتي ندفع أواج نايمود داتا ملكو عمس حازة نخصدق نابزمل كتم أكالات كم زغرت تقاليتون ندفع أواج زرئي أبدي وانين مفراي بقع زرئي كوافرون نزدليو أو فرتين متبع كومون أب زرئي زقداس وغن أبتي عمام نخصاتف بايتان متطاح أقداس النتو عزز مخانو أمتو نايت السند سفير الله تريح مامات نفيون روبيلان نمقوصار زرقحه شفنا كتابات بمعرينة نمبصح بعتو بيسرح كمزل يفلت كما كان لايز دما زمت ورحدار أب زوبادو نزكايد وفري كتابات مدلوات يقبرالو وكيل إرنا فيلمون تكابو نزدالو وزينو تبطب ميكيل حدقو جنفر ميسر تعنا زوبا دبوب كاب إسراك ساب 30 حدار عملات زوبا كير توتين زولو وفر كتابة نيفين روبيلان
ብድማዓነት ንምትግባርን ዘድሊ ምድላዋት ባጋ ንምጽፋፍን ዝሕግዝ ዘተወዲቡ ኣብቲ ብ17-18 ጥቅምቲ ኣብ ከተማታት መንደፈራን ደቀ ምሓረን ምስ ወከልቲ ምምሕዳራት ሚኒስትር ትምህርቲ ባይቶ ህግደፍን ሃገራውያን ማሕበራትን ዝተኻየደ ርክብ ሓላፊ ጨንፈር ሚኒስትር ጥዕና ዶክተር አማኑኤል ምሕረታብ ኣብ ዘስምዖ ቃል ሸፈነ ክታበት ብምስፋሕ ተሪዮ ሕማማትን ሳዕቤናቱን ብኣጋባብ ንምክልኻል ኣብ ዝግበር ጻዕሪ ግደ ኣካላት መንግስትን ግንባርን ወሳኒ ምዃኑ ኣስሚሩሎም ቀንዲ ዕላማ ናይቲ ርክብ ወፍሪ ክታበት ቅድሚ ምብጋሱ ዘድሊ ቅድሚ ምድላዋት ንምጽፋፍን ጎስጓሳት ንምክያድን ምዃኑ ዝሓበረ ዶክተር አማኑኤል ብደረጃ ዞባ ልዕሊ 300,000 ካብ 9 ወርሒ ክሳብ 15 ዓመት ዝዕድሜኦም ህጻናትን ቆልዑን ጸረ ንፌን ሩቤላን ክኽተቡ ከምኡ እውን ንትሕቲ 5 ዓመት ዝዕድሜኦም ቫይታሚን ኤ ክዕደል ምዃኑ ገሊጹ ኣብ ሚኒስትሪ ጥዕና ኣወሃሃዲ መደባት ክታበት ኣቶ ቴድሮስ ይሕደጎ ወገኑ በሀገር ደረጃ ሸፈነ ክታበት 95% ምብጽሑ መርያ ናይቲ ኣብ ሕብረተሰብና ሰሪጡ ዘሎ ንቕሓት ብሓፈሻ ኣብ መዳይ ጥዕና ተበፂሑ ዘሎ ደረጃ ድማ ብፍላይ ዘመልክት ምዃኑ ብምብራህ ተሪዮ ሕማማት ኒፌን ሩቤላን ሙሉ ብምሉ ንምቁጻር ዝርግሐ ሸፈነ ክታበት ብምዕሩይነት ንምብጻሕ ብዕቱብ ይስራሕ ከም ዘሎ ኣብርሁ ኣቶ ቴድሮስ ወሲኹ ብመሰረት ዝወፀ መደብ እቲ ብመልክዕ መርፊ ዝውሰድ ክታበት ኣብ መላእቲ ዞባ ኣብ ዝርከባ ትካላት ጥዕናን ግዜያዊ መኽተቢ ንቑጣታትን ክወሃብ ምዃኑ ኣፍሊጡ ኣብቲ ርክብ ግደን ኣበርክቶን መንግስታውያን ኣካላትን ከምኡን ኣብቲ ወፍሪ ንምዕዛዝ ኣብ ዝተኻየደ ዘተ ጉዳይ መጓዓዝያ ብኣጋ ኣቓልቦ ክግበረሉ መዘኻኽሪ ቀሪቡ ኒፌን ሩቤላን ኣብ ኩሉ ክሊ ዕድመ ዝኽሰቱ ሕማማት ክኾኑ ከለዉ ብእዋኑ ክታበት ወይ ሕክምናዊ ፍወሳ እንተዘይተገይሩሎም ከቢድ ስንክልናን ሞትን ከም ዘስዕቡ ሞያውያን ጥዕና የረዱ ኣብ ኑዞባ ጊንዳ ንተራ ብቑዕ ምሕደራ ኣብ ኣድማዓነት ዝትግብር መደባት ዝምልከት ዘተ ምስ ወከልቲ ህዝብን ሓለፍቲ ጨናፍር ኣካላትን መንግስትን ተኻይዱ ኣማሕዳሪ ኑዞባ ጊንዳ ኣቶ ዑመር ያሕያ ነቲ ካብ 24 ጥቅምቲ ክሳብ 20 ሕዳር ኣብ 17 ምሕዳራት ከባቢ ክካየድ ተወጢኑ ዘሎ ምርጫታት ኣማሕደርቲ ከባቢ ዝምልከት ሓፈሻዊ መብረዳዊ ምሃብ ኣድማዓነት ምሕደራ ኣብ ንቕሓት ኣማሕደርትን ህዝብን ከም ዝምርኮስ ገሊጹ ኣቶ ዑመር ኣብ መግለጺኡ ኣብ ርሑቕ ከባቢታትን ሰበኽሰገማዊ ደንበታትን ፋሒለን ዘለዎም ምሕዳራት ከባቢ ኣብቲ ዝካየድ ምርጫ ተሳተፍቲ ምእንቲ ክኾና ኣማሕዳርቲ ከባቢ ግቡእ ምድላዋት ከካይዱ ኣዘኺሩ ኣቶ ዑመር ኣስዒቡ ምርጫ ከምኡ ቤት ፍርድን ቤት ምኽርን ንምክያዱን መደብ ከም ዘሎ ኣነጺሩ ተሳተፍቲ ኣብ ዝሃብዎ ርእቶ ምርጫ ዝካየደሉ ማእከላይ ቦታ ብኣጉኡ ክልለ ኣብ ርሑቕ ከባቢታት ናይ መጓዓዝያ ሓገዝ ክግበር ዝብልን ካልእን ርእቶታት ድሕሪ ምቕራብ ምርጫታት ክግበረሉ ተወጢኑ ዘሎ ግዜ ምስ ናይ ክታበት መደብ ክሳነ ኣዘኻኺሮም ኣብ ኑዞባ ገለብ ንመስርሕ ምምሃርን ምስትምሃርን ንቕድሚት ዘሰጉም ቤተ ፈተነ ይዋደድ ኣሎ እዚ ኣብ ቤት ትምህርቲ ካልኣይ ደረጃ ስውእ ሸከር ኣብርሃም ዝዋደድ ዘሎ ቤተ ፈተነ መቐፀልታ ናይቲ ንገስጋስ ትምህርትን ብሉፅነት ተምሃሮን ድርኺት ንምፍጣር ዝካየድ ዘሎ ጻዕሪ ከም ዝኾነ ተሓቢሩ ሓላፊ ቤት ጽሕፈት ትምህርቲ ኣብቲ ኑዞባ መምህር መሐመድ ኣሕመድ 95% ናይቲ ህንፃ ከም ተዛዘመን ኣብ ቀረባ እዋን ኣገልግሎት ክጅመር ትፅቢት ከም ዝግበረሉን ገሊጹ መምህር መሐመድ ኣብ መወዳእታ ቤተ ፈተነ ናይ ኮምፒተርን ማእከልን ቤት ንባብን ኣብ መስርሕ ምምሃርን ምስትምሃርን ዓብ ኣገዳስነት ስለ ዘለዎ ተምሃሮ ብኣድማዓነት ክጥቀምሉ ተላብዩ ኣብ ኑዞባ ገለብ ኣብ 9 መዋዕለ ህፃናት 12 ናይ መባእታ 6 ናይ ማእከላይ ደረጃ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ዝመሃሩ ኣስታት 10,000 ተምሃሮ ኣለዉ ኣብ ኑዞባ መንደፈራ ትማሊ 19 ጥቅምቲ ኣብ ሰዓታት ድሕሪ ቀትሪ ብዝሃረማ ሓያል ህቦብላን በርቅን ዝተሓወሶ ዝናብ 3 ኣባላት ሓንቲ ስድራ ዝርከቦም 4 ሰባት በርቂ ሞይቶም በዚ ኣብ ዓድታት ደርዓንቶ ዓዲ ዓዳን ዓዲ ጋርማን ዘጋጠመ ባህርያዊ ሓደጋ ክልተ ብከቢድ ዝተሃስዩ ዝርከቦም 6 ቁስላት ኣብ መወከሲ ሆስፒታል ዞባ ደቡብ ክንክን ይግበረሎም ከም ዘሎ ወኪል ኤረና ሓቢራ ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ሳይሞን ወልዱ ኣብ ዝሃቦ ሓበሬታ ግዳያት ኣብ ክሊ ዕድመ 2 ክሳብ 3 ዓመት ምዃኑ ብምግላጽ ዝበዝሑ ካብኣቶም ካብ ዝናብ ንምዕቃል ኣብ ትሕቲ ገረብ ዝተዓቡ ምንባሮም ኣፍሊጡ ዶክተር ሳይሞን ኣስዕቡ እቶም ኣብ ትሕቲ ሕክምና ዝእለዩ ዘለዉ ዜጋታት ኣብ ዝሓሸ ኩነታት ምህላዎም ብምግላጽ ከቢድ ዝናብ ኣብ ዝዘንበሉ እዋን ኤሌክትሮኒካዊ መራኸቢታት ከም ሞባይልን ሬድዮን ምጥቃም ኮነ ኣብ ትሕቲ ገረብ ምዕቃል ንሓደጋ በርቂ ከቃልዕ ስለ ዝኽእል ዜጋታት ክጥንቀቑ ተማሕፂኑ ዝኸበርኩም ተዓዘብቲ ስዒቡ ዝቐርብ ዜና ወፃኢ ሃገራት እዩ
ዲሞክራሲያዊት ሪፑብሊክ ኮንጎ ምስ ኩባንያታት ቻይናን ስጳኛን ኣብ ምህናፅ ፕሮጀክት ማያዊ ውፅዓት ዘተኮረ ናይ 14 ቢልዮን ዶላር ስምዕ ከቲማ እዚ 11,000 ሜጋዋት ሓይሊ ኤሌክትሪሲቲ ከመንጩ ከም ዝኽእል ዝግለጽ ግዙፍ ፕሮጀክት ኣብቲ ሃገር ንዘሎ ሕፅረት ኤሌክትሪሲቲ ከቃልልን ኣብ ገስጋስ ኢንዱስትሪ እወታዊ ተራ ክፃወትን ከም ዝኽእል ብኣጉ ተገሚቱሎ ኣብ ልዕሊ 80 ሚልዮን ህዝቢ ዲሞክራሲያዊት ሪፑብሊክ ኮንጎ እቲ 15 ሚእታዊ ጥራይ ኣገልግሎት ኤሌክትሪሲቲ ከም ዝረክብ ጸብጻባት ይረድኡ መንግስቲ ኮንጎ ነዚ ጸገም እዚ ንምቅላል ብሓፈሻ በብመድረኹ ዝትግበር ናይ ኣስታት 80 ቢልዮን ዶላር ምህናፅ ፕሮጀክት ማያዊ ውፅዓት ሓንጢጡ ሰርሕ ከም ዘሎ እዩ ዝሕበር ب19 ጥቅምቲ ኣብ ሰሜናዊ ሸነኽ ህንዲ ባቡር ምድሪ ብልዑል ፍጥነት ኣብ እኩብ ህዝቢ ብምእታው ብውሕዱ 67 ሞይቶም በዚ ኣብ ክፍለ ሃገር ፑንጃብ ዘጋጠመ ሓደጋ ህሱያት ዝርከቦም ልዕሊ 200 ቆስሎም ብምህላዎም ቁፅሪ ሙታት ክውስኽ ከም ዝኽእል ሰመዚ ጥዕና ናይቲ ሃገር ኣሚቶም እቲ ሓደጋ ኣብ ህንዲ ኣብዚ ዓመት እዚ ካብ ዘጋጠሙ ሓደጋታት ባቡር ምድሪ ዝዓበየ ሰብኣዊ ክሳራ ዝወረደ ኮይኑሎ መዓልታዊ ብውሕዱ 23 ሚልዮን ሰባት ኣብ ዝግልገልሉ መጓዓዝያ ባቡር ምድሪ ህንዲ ተደጋጋሚ ሓደጋታት ከም ዘጋጥም ጸብጻባት ይጠቕሱ بسنك ጸጥታው ስጋት ንሰለስተ ዓመታት ዝተደናገየ ባይታዊ ምርጫ ኣፍጋኒስታን ሎሚ 20 ጥቅምቲ ኣብ ትሕቲ ጽኑዕ ጸጥታዊ ሓለዋ ከም ተጀመረ ማዕከና ዜና ቃልሕን ኣብዚ ኣብ 33 ኣውራጃታት ኣብ ዝተዳለወ 19,000 መድመጽ ነቁጣታት ዝካየድ ዘሎ ምርጫ 417 ደቂ ኣንስትዮ ዝርከቦም 2,565 ሕጹያት ን 249 መናብር ይወዳደሩ ኣለዉ ይኹን እምበር ገለ ኣውራጃታት ብሰንኪ ጸጥታዊ ስጋት ነዚ ምርጫ ንኻልእ እዋን ከም ዝሰጋገርወን ማዕከና ዜና ዘቃልሓ ዘለዋ ላዕለዋይ ኣዛዚ ፖሊስ መንግስቲ ኣፍጋኒስታን ኣብ ዞባ ቀንዳሃር ጀነራል ዓብዱረዛቅ ብ18 ጥቅምቲ ብዝተኻየደ መጥቃዕቲ ጣሊባን ከም እተቐትለ ዘመልከቱ ጸብጻባት ከም ሳዕቤኑ ኣብቲ ኣውራጃ ክካየድ ዝተሓስበ ምርጫ ከም እተሰጋገረ ይረድኡ 10 ካብ ተወዳደርቲ ኣብ ዝሓለፈ 2 ወርሓት ብጣሊባን ከም እተቐንጸሉ ጸብጻባት ብተወሳኺ ይጠቕሱ ኤሮፓ ሕብረት ብጉዳይ ዩክሬን ኣብ ልዕሊ ሩስያ ዘጽንዑ እገዳታት 100 ቢልዮን ዶላር ዩሮ ክሳራታት ከም ዘስዓበ ቀዳማይ ሚኒስተር ሩስያ ዲሚትሪ መድቨደቭ ሓቢሩ ቀዳማይ ሚኒስተር መድቨደቭ ነዚ ገለጸ ብ19 ጥቅምቲ ኣብ ከተማ ብራስለስ ምስ ሰበስልጣን በልጅም ኣብ ዝገብሮ ርክብ እዩ እቲ እገዳ ንኽልቲኦም ወገናት ብኣሉታ ዝጸሉ ምዃኑ ዝሓበረ ሚኒስተር መድቨደቭ ኤሮፓ ሕብረት ንምልዓሉ ስጉምቲ ክወስድ ጸዊዑ ኣሎ ኤሮፓ ሕብረት ኣብ ወርሒ ሐምለ 2014 ኣብ ልዕሊ ሩስያ ዘጽደቆ ቁጠባዊ እገዳ ክሳብ መወዳእታ 2019 ከም ተናውሐ ይፍለጥ ኣሜሪካን ደቡብ ኮርያን ኣብ ዝወርሒ እዚ ከካይዶ ወጢነንኦ ዝነበረ ሓበራዊ ወተሃደራዊ ልምድ ከም ዘቋረጾ ብ19 ጥቅምቲ ኣፍሊተን እተን ሃገራት ኣብ ሓውሲ ደሴት ኮርያ ተፈጢሩ ዘሎ እወታዊ ምዕባልታት ንቕድሚት ንምድፋእ ነቲ ስጉምቲ ከም ዝወሰዳ ሓቢረን ኣለዋ ኣሜሪካን ደቡብ ኮርያን ኣቐዲመኑን ሓያሎ ልምዳት ከም ዘቋረጸ ይፍለጥ ፕሬዚደንት ኣሜሪካ ዶናልድ ትራምፕ ዝሓለፈ ወርሒ ሰነ ምስ መራሒ ሰሜን ኮርያ ኪም ጆን ኡን ድሕሪ ዘካይዶ ርክብ ተኽታኹን ገዚፍ ባጀት ዝሓትትን ዘሎ ወተሃደራዊ ልምምድ ክውንዘፍ ከም ዝኣዘዘ ጸብጻባት ይረድኡ ድሕርቲ ኣብ ሲንጋፖር ዝተኻየደ ርክብ መራሕቲ ሰሜን ኮርያ ኒኩለሳዊ መሰለጠታታ ከተዕኑ ከም ዝጀመረት ብምሕባራ ሓውሲ ደሴት ኮርያ ተስፉ ናይ ሰላም ኣንፈት የርኢ ከም ዘሎ ይግለጽ ቱርኪ ንጉዳይ ሶርያ ሰላማዊ ማዕለዎ ንምርካብ ዝዓለመ ምዃኑ ዝገለጸቶ ርክብ ኣብዚ ወርሒ እዚ ምስ ሩስያ فرنسان جرمن كتكاد مخانا حبيرة بمسرت حبريتا أفنيا منيس بريزيدنت تركي أتنا 4 هاجرات ركب زمت سومون 27 تقمتي أب كتما اسطنبول ككايدو أتركب مقصلتنا يتوتهدراوي كللا سوريا بسلام نمعرف ككايد صنحت عرتات كوينو بزيادة أب غداي زوبا إدليب كم زتي تغليصلو أزي تركي تأنقدو ركب زحلف ورح مسكرم ككايد توطينو منبارو انتغونا جن بتكنيكاوي تباهلو استتقص صقم كم تناوح تفليتو أقدمن روسيان تركين أب زوبا إدليب كابوغ نصا زخونه كابي كمسرت كم تسامع ጸብጻባት ይመልከቱ ይኹን እምበር ሻውዓ ዓመት ኣውፂሩ ዘሎ ግጭት ሶርያን ምፍታሕ ዝካየድ ወተሃደራውን ኣህጉራውን ዞባውን ጻዕርታት ዛጊ ዝጥቀስ ውፅኢት ኣይተረኽቦን ነቲ ጉዳይ ተስፋ ሲእኑሉ ክኸውን ከም ዝኽእል ዝእመት ፍሉይ ልኡኽ ሕብራት ሃገራት ኣብ ጉዳይ ሶርያ ስቴፋን ዴሞትስራውን ዝመጽእ ወርሒ ሕዳር ካብ መዝነቱ ከም ዝወርድ ምሕባሩ ይፍለጥ أمريكا زي حجوان سدتنياتات نمعجات مس مكسيكو نزرخوا دوات كتعاطوا كم تخل دقيمة تنقرا مكسيكو نزي سدتنياتات نمكت ترات تصوت كم زي الله زوج بريزيدنت دونالد ترامب نخلتين هجرات نزرخ بدوب كتعاطوا أبتكابي سراويت كتوافر مخانو ب10 تشعة تقمتي أبزها ومجلس عميتو
وحزي زي حقاوان سدتنياتات انقص ጸጥታው ስጋት ኣብ ርእሲ ምዃኑ ነቲ ዓመታዊ ኣብ ሞንጎ ኣሜሪካን ሜክሲኮን ዝካየድ ናይ ልዕሊ ፍርቂ ትሪልዮን ዶላር ንግዳዊ ምልዋጥ ባሉታ ክጸልዎ ከም ዝኽእል ፕሬዚደንት ትራምፕ ዝገልጽ ዘሎ ሜክሲኮ ነዚ ዘይሕጋዊ ተሪኦ ንምግታእ ምስ ኣሜሪካ ክዝቲ ምዃና ሓቢራላ ምምሕዳር ፕሬዚደንት ትራምፕ ንሃገሩን ሜክሲኮን ዘራኽብ ዶባት ብመንደቕ ክሓጽሮ ምዃኑ ክገልጽ ጸኒሑ እዩ ቁጽሪ ናይቶም ካብ ሜክሲኮ ሆንዱራስ ጓቲማላ ካልኦት ሃገራት ናይቲ ዞባን ናብ ኣሜሪካ ዝኣትዉ ዘይሕጋውያን ስደተኛታት ይዘይድ ከም ዘሎ ጸብጻባት ይጠቕሱ ቁጠባ ቻይና ድሕሪ ክስተት ዓለማዊ ቁጠባዊ ቅልሎ ንፈለማ ግዜ ዝተሓተ ዕቤት ከም ዘመዝገበ ስታቲስቲካዊ ጸብጻብ ኣመልኪቶም ብመሰረቶም ጸብጻባት ቁጠባ ቻይና ኣብ ሳልሳይ ርብዒ ዓመት ብ6.6 ሚእታዊት ከዓቢ ትጽቢት ተገይሩሉ ምጽንሑ እንተኾነ ግን ብ6.5 ሚእታዊት ከም ዝዓበየ ተፈሊጡ ኣብ ካልኣይ ርብዒ ዓመት ብ6.7 ሚእታዊት ዓብዪ ምንባር እዩ ዝግለጽ ኣብ መንጎ ቻይናን ኣሜሪካን ተኸሲቱ ዘሎ ንግዳዊ ዘይምቅዳው ቀንዲ ጠንቂ ናይቲ ዝተመዝገበ ዕቤት ምዃኑ ኪላታት ቁጠባ ይእምቱ ይኹን እምበር ቁጠባ ሃገሩ ዓመታዊ ብገምጋም ብ6 5 ሚእታዊት ንምዕባይ ይሰርሕ ከም ዘሎ ዝገልጽ መንግስቲ ቻይና በዚ ኣብ ሳልሳይ ርብዒ ዓመት ዝተመዝገበ መጠን ዕቤት ዕጉብ ምዃኑ ሓቢሩ ኣሎ እቲ መጠን ዕቤት ድሕሪ 2009 ዝተሓተ ምዃኑ እዮም ጸብጻባት ዝጠቕሱ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ